سلام كبرات عزبتنا كم يصلحكم على تاوزينا سبورت حزلكم قريبا زلخو ناتنيل زميكيلم هاجراويت غانتا ኤርትራ ቃላይ ግርግጥ መጻሪ ዋንጫ ዓለም 2022 ንምክያድ ኣብ ሃገረ ናሚብያ ትርከብ ታሃገራዊት ጋንታ በቀዳማ ኣብ ዝነቀለትሉ ኮሚሽነር ባህልን ስፖርትን ኤርትራ አምባሳደር ዘመረ ተክለም ንኣባላታ ጋንታ ኣብ ዘስምዑ ናይ መፋነው ቃል ኣብቲ ዝጽበም ቃላይ ግርግጥም ዝበለጸ ውህደትን ተወዳዳርነትን ብምንጽብራቅ እቲ ኣብ ኣስመራ ዝተመዝገበ ውጽኢት ንምሕዋይ ጻዕርታቶም ከሕይሉ ተላቢዮም ተኻፋልነት ኤርትራ ኣብቲ ዓለማዊ ናይ መጻሪ ውድድር ኣካል ናይቲ ካብ ታሕቲ ዝካየድ ዘሎ ምህናጽ ናይ ዝተፈላለየ ክልታት ዕድመ ሃገራውያን ጋንታ مخانو زغلصم امباسادر زمره اب وصاي هاغرات زلو عقم كيلاتات سبورت نابربح هاغر نموعلو بزلعله كم زسرحلو غليصوم كالاي اغرغطم ناميبيان ايرتران 10 مسكرم اب ستاديوم سام نيوماوي اندهوك ككايديوم ذا دروت مال سنبت زاتوت هاغراويت غانتا كوس اغر ايرترام باغون لممدا جميرا مهلاوا تفليطوم ኤርትራዊ ተቃለለ ማይክል ዳይሜንሽን ዳታ አማኑኤል ገብረዝጋቢር ሳተፎ ዘሎ ቮልታ እስጳኛ ትማሊ መበል 15 መድረኹ አሰላሲሉ እዚን መበል 74 ግዚኡ ዝካየድ ዘሎ ሓደ ካብ ዝዓበየ ውድድራት ቅድድም ምሽክለታ ዓለምና ዝኾነ ቮልታ እስጳኛ ትማሊ ድማ ካብ ቲኔት በጊሱ ኣብ ሳንቱዋሪዮ ዴ አሴቦ ዝተዛዝመ ናይ 154.4 ኪሎሜትር ውድድር እንግዱ በሐፈሻ ከተረን ከላ ናይ ትማሊ መወዳደሪት ሰለስተ በዳህቲ ቦታታት ዝተሰርዐ ኒራ በዚ መሰረት ተቃለለምቲ ንውድድሮም ኣብ ሰዓት 35.7 كيلومتر انا تጓዓዝዮም ፈጺሞም ኣብ መወዳእታ ዝተገብረ ርብርብ ድማ ኣባል ክለብ ጃምቦ ቪዝማ ኣሜሪካዊ ሴፕልኩስ ብ4 ሰዓት 19 ደቂቃን ባዶ 4 ቃሌትን ግዜ ቀዳማይ ኮይኑ ንውድድሩ ክፍጽም እንከሎም ፖርቱጋላዊ ተቀዳማይ ክለብ ካቱሻል ፔሲን ሩበን ጎሬሮ ድማ ካብ ዕውት ናይዛ መድረኽ 39 ካሌት ድሕሩ ካላይ ኮይኑ ካኣት እንከሎም ኤርትራዊ አማኑኤል ገብረዝጋቢር ድማ 5 ደቂቃን 42 ካሌትን ግዜ ምስ ዳሓረት ጉጅለ ብምዃኑ መበል 27 ተርታሒዙ ንውድድሩ ኣብ መፈጸምታ ኣብጽሕዎም በዚ መሰረት ኣብ ዝኽሳብ ሕጂ ዝተኻይደ 15 መድረኻት ብዝተኣከበ ውጽኢት ስሎቬንያዊ ፕሪሞዝ ሮግሊክ ናይ ክለብ ጃምቦ ቪዝማ ብ58 ሰዓትን 10 ደቂቃን 32 ካሌትን ግዜ ንብጫ ማልያ ይመርሓሉ ኤርትራዊ አማኑኤል ገብረዝጋቢር ድማ 28 ደረጃ ይርከብ 117 ነጥብ ዘለዎ ስሎቬንያዊ ፕሪሞዝ ሮግሊክ ናይ ክለብ ጃምቦ ቪዝማ ነቀጠልያ ማልያ ውን እንትኾነ ምስ እያ ዘላ ኣብዛ ማልያ ኤርትራዊ አማኑኤል ገብረዝጋቢር 10 ነጥቢ ብምሁላል ኣብ መበል 59 ተቐሚጥሎም ንብሉጽ መንእሰይ ተዋሃበ ማልያ ታድጂ ቦጋካር ብ58 ሰዓትን 14 ደቂቃን 14 ካሌትን ግዜ ቀዳማይ ዘሎ እዩ አማኑኤል ገብረዝጋቢር ድማ መበል 10 ተርታ ይርከብ እስጳኛዊ አንገል ማድራዞ ናይ ክለብ ቡርጎስ ቢኤች ብ31 ነጥቢ ዝበለጸ አንበሳ ዓቀብ ኮይኑ ዝመርሕ ዘሎ እዩ ብጋንታ ደረጃ ነትዋሃበ ማልያ እስጳኛዊ ሙቪስታር ብ173 ሰዓትን 42 ደቂቃን 40 ካሌትን ግዜ ቀዳመይትላ ደቡብ አፍሪካዊት ዳይሜንሽን ዳታ ድማ ካብ 12 ናብ ታሽዓይ ደረጃ ደይባ ቮልታ እስጳኛ ሎሚ ብናይ መበል 16 መድረኽ ክቕጽል እዩ ኤርትራዊ አትሌት ፔትሮ ማሙ ኣብ ኢንተርላክን ጃንግፍራዊ ማራቶን 2019 ብምስታፍ ኣተባባዒ ውጽኢት ኣመዝጊቡ ኣብዚ በቀዳም ዝተሰላሰለ ውድድር ብሪጣናዊ ሲምሶን ሮቢ ብ2 ሰዓትን 59 ደቂቃን 29 ካሌትን ግዜ ቀዳማይ ክኸውን እንከሎም ካላይ ኒውዚላንዳዊ ኤልሞ ዓዚዝ አብደልሓዲ ክኸውን እንከሎም ኤርትራዊ ፔትሮ ማሙ ድማ ብ3 ሰዓትን 4 ደቂቃን 43 ካሌትን ግዜ ሓምሻይ ተርታ ሒዙ ንውድድሩ ፈጺሞም كبرات عزبتنا نلوم علت زي تلالوه زينا سبورت أبزي تزازيم لهم